ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ቮካብላሪ ኮይኑ B1 ምዕራፍ 4.1 ከም ብሓድሽ ክንርኢ ኢና። ዝሓለፈ ክፋል ምዕራፍ 3 ነርና። ሕጂ ናብታ ቀዳመይቲ ከይድና ኣለና። እዛ ምዕራፍ 4.1 29 ቃላት ዝሓቆፈት እያ። ንኩሎም ሓደ ብሓደ ክንሪኦም ኢና። መወዳእታ ከዓ ተመሊስና ከመይ ጌርና ንጥቀም ኣብዚ ሓፈሻዊ መዘከርታ ክንርኢ ኢና። መጀመርታ ዘላትና ቃል la langue፣ ቋንቋ፣ ንሱ ንጹር እዩ። ባይዘወይ ንእግረ መገድና ሓደ ብሓደ ንሪኦም ዘለና ብሓደ፣ ሓደ ቃል ኣብ ፍሬንች ካልእ ተመሳሳሊ ቃል ኣብ ትግርኛ ዘይክረክብ ይኽእል እዩ። ብኸምኡ ኢና ሓደ ብሓደ ኣብ ምንታይ ኮንቴክስት ንጥቀመሎም ወይ ድማ ንምንታይ ዝዓለመ እዩ ክንርኢ ኢና። Parler une langue étrangère ማለት ሓንቲ ደጋዊት ቋንቋ ምዝራብ ማለት እዩ። ናይ ካልእ ሃገር étranger፣ langue maternelle ኣሎ፣ ናይ ቋንቋ ኣደ ዝተወለድናሉ ዝዓበናሉ ቋንቋ። ካልእ ንዛረቦ ቃል étranger ኢልና ኢና ንፅውዖ፣ ወይ ድማ ንዘይተፈልጠ ሰብ étranger ኢልና ንፅውዖ። Parler une langue étrangère ከዓ ደጋዊ ዝኾነ ቋንቋ ወይ ድማ ናይ ካልእ ዘይናይ ኣዴና ቋንቋ ምዝራብ ማለት እዩ። Trouver quelque chose d'important quand on apprend une langue። ቋንቋ ክንመሃር ከለና ሓደ ኣገዳሲ ክንረኽቦ ንኽእል ቃል ኣሎ፣ ሓሳባት ኣሎ፣ ወይ ድማ ኤክስፕሬሽን ወይ ድማ ብሂል ወይ ድማ ምስላ ኣሎ። ሕጅስ እንታይ ብለና ኣሎ? Trouver quelque chose d'important, trouver quelque chose d'important quand on apprend une langue። ቋንቋ ክንመሃር ከለናስ ኣገዳሲ ንብሎ ነገር ንምርካብ ማለት እዩ። ኣብ ነፍሲ ወከፍ እስከ እንታይ ክትሓልፎ ከለኹም ክትፅሕፍዎ ጥራይ ደይኮነ፣ ዋላ እውን እቲ ሌተር ጥራይ ደይኮነ፣ ወይ ድማ ክትርድእዎ ጥራይ ደይኮነ እቲ ቋንቋ፣ እቲ ቃላት ኣብዚ ዘለዉ 29 ኣዳምፃ እውን ክትመሃር ኣለኩም። ምስ ከምኡ ኣብዚ እቲ ኣብ ነፍሲ ወከፍ ሲምቦል ናይ ኦዲዮ ክህልወኩም ከሎ ንዳምፃ ክትምህረኩም ኢሉ ድመፀ እዩ። ሕጂ ክሊክ እንድሕር ጌርኩም ወላ ከምዚ ጌራ ክትምህረኩም እያ ተዳምፃ ማለት እዩ። ኦኬ፣ ቀፂላ ትመፅእ ቨርብ እንታይ? Apprendre une langue፣ ቋንቋ ምምሃር ማለት እዩ። Le plaisir ምሕጓስ ማለት እዩ። Pour plaisir ወይ ድማ par plaisir ከዓ ንስለ ምሕጓስ ወይ ድማ ካብ ምሕጓስ ተበገሰ ማለት እዩ። L'intérêt ማለት ኣገዳሲ፣ ተገዳስነት ዘለዎ። ንስለ intérêt ሕጂ ንኣብነት ንስለ ተገዳስነት par intérêt ንብል። La raison እቲ ምኽንያት፣ pour des raisons professionnelles፣ ስራሓውያን ዝኾኑ ምኽንያት። ንኣብነት ንምንታይ ከምዚ ጌርካ እንድሕር ኢልና c'est pour des raisons professionnelles፣ ብምኽንያት ፕሮፌሽናል እዩ። ወይ ድማ ንምንታይ ዘይትነግረኒ እንተኢልካ ብምኽንያት ናይ ስራሕ እየ ዘይነግረካ ክንብል ንኽእል ኢና። Pour des raisons professionnelles ማለት እዩ። ንስራሓውያን ምኽንያት። Une présentation ወይ ድማ un exposé፣ ሓደ መግለፂ ኮይኑ ኣብ ቅድሚ ዝተወሰኑ ሰባት ወይ ኣብ ቅድሚ ሓላፊና ከኾነ ወይ ኣብ ቅድሚ መሳርሕትና መግለፂ ክንህብ ከለና እዩ። Une présentation ወይ ድማ un exposé። Donner une présentation en allemand ወይ ድማ in French፣ ፍሬንች ኢና ንመሃር ዘለና ባይዘወይ ኣብዚ። ፍሬንች መግለፂ ምሃብ ብፍሬንች ማለት እዩ። Donner une présentation en French, en français፣ ባይዘወይ in French ዘይኮነ ፍሬንች እቲ ሃገር እዩ። እቲ ቋንቋ ከዓ እንታይ እዩ? Français። ይቕሬታ። ቀፂልና document ኣለና። Le document ብፍሬንች፣ ብትግርኛ ሰነድ እዩ። Faire confiance እምነት ምግባር፣ ኣብ ሰብ ይኹን ኣብ ነገራት እምነት ምግባር ማለት እዩ። እምነት ምሕዳር። Confidential ከዓኒ ምስጢራውያን ዝኾኑ ነገራት። Confidential ምስጢር እዩ። Traduire un document confidentiel ከዓኒ ምስጢራውያን ነገራት ትራንስሌት ክንገብር ከለና፣ ምስጢራውያን ሰነዳት traduire ክንገብር ከለና። Le traducteur እቲ ትርጁማን ወይ ድማ ተርጓማይ። Travailler comme traducteur ከዓ ኣብ ሓደ ሓደ ምዕራባውያን ሃገራት ከም traducteur ኮይንና ክንሰርሕ ንኽእል ኢና፣ ከም ትርጁማን፣ ከም ተርጓማይ ናይቲ ቋንቋ ማለት እዩ። Accomplir une tâche ከዓኒ ሓደ ንጥፈት፣ ሓንቲ ዕዮ። ንኣብነት ካብ ምሉእ መዓልቲ ስራሕ እንድሕር ውዒልና ብዙሓት ዕዮታት ኢና ኣኮምፕሊሽ ንገብር፣ ንውድእ ማለት እዩ። ኣኮምፕሊሽ ማለት ምትግባር፣ ምዕያይ ማለት እዩ። Accomplir une tâche ከዓኒ une tâche ሓደ ዕዮ እዩ፣ ሓደ ክፋል ካብቲ ስራሓትና፣ ምዕያይ ካብቲ ብዙሕ ዕዮታትና ማለት እዩ። Accomplir une tâche። Discuter ምዝራብ ማለት እዩ። Discuter ሕጂ ሓደ ቨርብ ስለ ዝኾነ በቶም ሓሙሽተ ክንዲ ስም ክንለማመዶ ንኽእል ኢና፣ በቲ ዝሓለፈ ግራማቲካዊ ትምህርቲ ተመርኪስና። ይዛረብ፣ ትዛረብ፣ ንዛረብ፣ ንሕና ንዛረብ፣ ንሳቶም ንሳተን ይዛረባ። ንኣብነት je discute, tu discutes, il discute, nous discutons, vous discutez, elles, ils discutent። ማስ ተለማምድዎ፣ ንሕና ሕልፍ ሕልፍ ንብሎ ኣለና። ብዝያዳ ግን ንስኹም ግዜ በሊዕኩም ምድማፅን ምዝራብን ምፅሓፍን እንደገና እቲ ሌትር ከይተጋገኹም ምሽምዳድን ክትክእልዎ ክትክእሉ ኣለኩም። ግዜ ፈሊኹም ማለት ንሱ ደሓን ባይዘወይ ኣብ መወዳእታ ክንዛረበሉ ኢና። Tout oublier ይብለና ኣሎ። ኩሉ ምርሳዕ፣ oublier ሓደ ካብቶም ክንላመዶ ዘለና እዩ። በቶም ሓሙሽተ ክንድስም ይርስዕ፣ ትርስዕ፣ ንርስዕ፣ ይርስዑ ኤክሰትራ ክንላመዶ ዘለና እዩ። Tout oublier ማለት tout ኩሉ ማለት እዩ። ኩሉ ምርሳዕ። La connaissance ፍልጠት እዩ። Le marché du travail ናይ ስራሕ ዓለም። Améliorer ses chances፣ améliorer ማለት ምምሕያሽ እዩ። J'améliore፣ t'améliores፣ il améliore፣ የመሓይሽ፣ ተመሓይሽ፣ ነመሓይሽ ኤክሰትራ። Ses chances ዕድላት እዩ። Améliorer ses chances sur le marché du travail en parlant plusieurs langues። ብብዝሒ ቋንቋ ብምዝራብ ሲ፣ ብምኽንያት ብዝሒ ቋንቋ ምዝራብና ሲ ዕድላትና ኣብቲ ናይ ስራሕ ዓለም ሓፍ ምባል ምምሕያሽ ማለት እዩ። እቲ ሓፈሻዊ ትዕዝብቲ እንድሕር ደኣ ብምሉእ እቲ ሓሳባት ተወሲድናዮ። Pouvoir mieux communiquer፣ ብዝሓሸ መልክዕ ኮሚኒኬሽን ምግባር ማለት እዩ፣ ምምይያጥ። Pouvoir ማለት ምኽኣል ማለት እዩ። Mieux ከዓ ዝሓሸ፣ communiquer ከዓኒ ኮሚኒኬሽን ምምይያጥ ማለት እዩ። Je communique፣ tu communiques፣ il communique ኤክሰትራ። እሱ ናባኹም ገዲፈ ኣለኹ ኣብቲ ዝሓለፈ ትምህርቲ ተመርኪስኩም ማለት እዩ። Apprendre des langues sur son temps libre፣ ኣብ ናፃ ግዜናስ ቋንቋታት ምምሃር፣ ካልእ ቋንቋታት ማለት እዩ። Apprendre ማለት ምምሃር ማለት እዩ። Des langues ከዓኒ ቋንቋ ርኢና ነርና። Sur son temps libre ከዓኒ ኣብ ናፃ ግዜና። Regarder des films en VO። ሕጂ እንታይ ይብለና ኣሎ? Regarder ምርኣይ ማለት እዩ። ንኣብነት je regarde፣ tu regardes፣ il regarde ኤክሰትራ። እቶም ሓሙሽተ ክንድስም ናባኹም ገዲፈ ኣለኹ። ይርኢ፣ ትርኢ፣ ንርኢ፣ ይርእዩ ኤክሰትራ ናባኹም ገዲፈ ኣለኹ። Des films ከዓ ፊልም ንሱ ንፅሪ እንታይ ይብለና ኣሎ? ምርኣይ ፊልም ኣብ VO፣ ኣብ ኢንተርነት ክንርኢ ንኽእል፣ ኣብ ኔትፍሊክስ ክንርኢ ንኽእል፣ ኣብ VO ክንርኢ ንኽእል። Chatter avec des amis ከዓኒ ምፅሓፍ፣ ቻት እዚ መሰንጀር ክኸውን ይኽእል፣ ካልእ መራኸቢ ብዙሃት ቻት እንድሕር ንገብር ሃሊና፣ chat avec des amis፣ des amis ኣዕሩኽትና እዮም። Avec ምስ ኣዕሩኽትና፣ chatter ከዓ ምፅሓፍ ምስ ኣዕሩኽትና እታ መሳጅ ማለት እዩ። Le message ወይ ድማ la nouvelle፣ መሳጅ ምስ ኣሎ ኣዕሩኽትና ዝፅሕፉልና። Le message ወይ ድማ la nouvelle ግን ከምዚ ኣብ ንፁህ ፔፐር ዝወፅእ፣ ኣብ ጋዜጣ ዝወፅእ ሓድሽ ዜና እዩ። La nouvelle ሓድሽ ናይ ሎማዓንቲ ዜና ማለት እዩ። እዚአን ተን ሓፈሻዊ 29 ቃላት እየን። ነፍሲ ወከፈን ግዜ በሊዕኩም ሓደ ብሓደ ከተፅንዕዎም ፈትኑ። ከም ዝበልኩም ከዓኒ እቲ ድምፂ ኣይትረስዕዎ፣ ከመይ ጌራ ከም ተዳማምፁ ክመረኩም እያ። ክሊክ ትገብሩ la langue ኤክሰትራ ክትመረኩም እያ። እንደገና ከመይ ጌርካ ምፅሕፍ ንሱ ግዜ ወሲድኩም ባዕልኩም ክትፅሕፉ ፈትኑ። እንደገና ኣብ ኮንቴክስት ምስ ረኣኹሞ ክትርድእዎ ክትክእሉ ኣለኩም። ንዑ ከዓኒ ንኣብነት ሕጂ ንሕና እዚአን ኩለን ርኢናየን ምሻልና ቋንቋ እንታይ ኢልናዮ ነርና? ድሕሪ ዳኣ ተዘይዘኪርኩማ ክሊክ ትገብሩ ክትሕብረኩም እያ ባዕላ la langue፣ እቲ ሳውንድ ዋላ ብዘለኩም እቲ ድምፂ ኤክሰትራ። ናብታ ካልኣይቲ ንኣብነት 29 ቮካብላሪ ኣለዋና እንተኢልና ኣብ መበል ካልኣይቲ ኣለና። ካልእ ደጋዊ ቋንቋ ምዝራብ ይብለና ኣሎ። እዚኣ ብፍሬንች ዝክርዋ ዲኹም ኣቐድም ኣቢልና ዝረኣናያ። እንተዘይኮይኑ ከዓ ክሊክ ትገብሩ parler une langue étrangère ኤክሰትራ። ክሳብቲ 29 ዘሎ ባዕልኩም ክተተግብርዎ ናባኹም ገድፈ። ብዛዕባ ትምህርቲ እንዳተዛረብና ባይዘወይ እዛ ሓደ ካብቲ መልክዕ ናይ ኣመሃራ እዩ። ኣብ ሰለስተ ዓይነት መልክዕ ኣመሃራ ኣለኩም። ካርታ፣ እቲ ካርታ ምምራፅ እዩ። ብዝተፈላለየ ምረፅ ዝዓይነቱ ሕቶታት እንዳገበረት ክትመሃርዎ ኢኹም። ድሕሪ ደኣ ንሱ ዝሰማማዕኩም እንተኮይኑ ብኡ ኪዱ፣ እንተዘይኮይኑ apprendre ኣሎ ሴሌክሽን። ንኣብነት ሓንቲ ትግርኛ ቃል ወሲዱ ካብዘን ፍረንች ቃላት ሴነይቲ እያ ትመሳሰል፣ ወይ ድማ ሓንቲ ፍረንች ቃል ወሲዱ ብዙሓት ትግርኛ ቃላት ይበና፣ ካብዚአን ሴነይቲ እያ ነዚኣ ትመስል፣ ወይ ድማ ምስ ተርጎምና ሴነይቲ እያ ነዚኣ። ንሱ እቲ apprendre። Associer ኣለና፣ associer ኣዛምድ ማለት እዩ። ስለዚ ሰለስተ ዓይነት ኣዛምድ ኣለና፣ ዋላ ንሱ ብመንፅር ኣዛምድ ክመረኩም ክፍትን እዩ። ሰለስተ ዓይነት ኣለና፣ carte ኣለና፣ apprendre ኣለና፣ associer። በዚ ሰለስቲኦም ካብ ብዝሓሸ መልክዕ ምስ ይኣኽለኒ እዩ ዝብል ፍልጠት ምስ ሓዝና ቴስት ንግበር። ካብ ክልተ ሰለስተ ንላዕሊ ጌጋ ክህልወና የብሉን። እንተዘይኮይኑ ደጊምና ነፅናዓዮ፣ ግዜ ንውሰድ፣ ፀገም የብሉን። እቲ ቴስት እንድሕር ደኣ ዝሓሸ ውጤት ወይ ድማ ውፅኢት ኣምፂና፣ ኦኬ፣ እምበኣር ሕጅስ ናብ 4.2 ናብታ ካልኣይቲ ክላስ ክንከይድ ንኽእል ኢና። ኦኬ፣ እዚ መግለፂ እንደገና ሓፈሻዊ ትዕዝብቲ ናይ ክፋል 4.1 እዩ ነይሩ። ኣብ ዝመፅእ 4.2 ክረኽበኩም እየ።